ወዲ ሰብ ብህይወት ክሳብ ዘሎ ነቲ ዝበለጸ ምሳሌ ናይ ዓወት እዩ ክጭብጥ ዝደሊ። እዚ ማለት ኣብ ህይወቱ ውድቀት ከጋጥሞን ኣብ ዝተሓተ ደረጃ ናይ ህይወት ክነብርን ዝምነ የልቦን። ናይ ኩሉ ሰብ ባህግን ድሌትን ዓወት እንተ ደኣ ኮይኑ፣ ኣብ መዓልታዊ ህይወትና ብንጥፈት ክንዋሳእን ክንሰርሕን እዩ ዘለና። ንራእይና ኣብ ሸቶኡ ከነብጽሖ ከኣ እቲ ቀዳማይ ዕላማና ክኸውን ዘለዎ እዩ። ማዕረ ናይ ዕማምና ክንዕወትን ክንጋገን ንቡር እዩ። ከምቲ ሰሪሕና እንፍጽሞ ጌጋ፣ ሰባት እውን ጌጋና ክፈልጡን ክርእዩን ግድን እዩ። በዚ መንጽር ክእርሙናን ክነቕፉናን ከኣ ናይ መዓልታዊ ተርእዮ እዩ። ነቐፌታ መጀመርያ ቃል ብቓሉ ኣሉታዊ ጸላዊ መልእኽቲ ወይ ኣረኣእያ ዘለዎ ሚዛን ዝሓዘ ኮይኑ ይስምዓና ይኽእል ይኸውን። ክሪቲሲዝም ወይ ነቐፌታ ግን ኣብ ዝተፈላለዩ እዋናት እንህቦ ፍርዳዊ ዝኾነ ሃናጺ ርእይቶታት እዩ ዝገልጽ። ብተወሳኺ ሓደ መርኣያ ናይ ኣሉታዊ ዝኾነ ቅኑዕ መገዲ ኮነ ሓበሬታዊ ጠባያት ዝሓዘ መረዳእታታት ብባህርያቱን መልክዑን ዝምህር ወይ ዝእርም ድማ እዩ። እዚ ማለት ካብ ጌጋ ንቕኑዕ ዘርእይን ዘጣጥሕን መገዲ እዩ። እዚ ከምዚ ኢሉ እንከሎ ብብዙሕ መገዲ ኸኣ ክንገልጾ ንኽእል። ሕጂ ናይ ፐርሰናል ክሪቲዝም ክንብል ከለና፣ ሕጂ ንኣብነት ንሓደ ሰብ ብዛዕባ ውልቃዊ ባህርያቱ ወይ ውልቃዊ ኣካይድኡ ክትነቕፎ ትኽእል። እዚ ማለት ዘርእዮ ጠባይ፣ ደይሊ ናቱ ኣብ መዓልታዊ ህይወቱ ዘርእዮ ጠባይ ወይ ፐርሰናሊቲ ናቱ ኣካይድኡ ኣብ ከምዚ ክትነቕፎ ትኽእል። ኣብ ፕሮፌሽናል ክሪቲክስ መጺኻ ብዛዕባ ሓደ ትካል ወይ ሓደ ዓቢ ስራሕ ክትዛረብ ከለኻ ማለት እዩ፣ ወይ ብዛዕባኡ ዘለካ ፍርዳዊ ኣረኣእያ ማለት እዩ። ኣብ ናይ ኣርቲስቲክ ክሪቲክስ ድማ ወይ ኣብ ናይ ስነ ጥበባዊ ስራሕ ድማ ንኣብነት ብዛዕባ ሓንቲ ፊልም ክኸውን ይኽእል ወይ ብዛዕባ ሓንቲ ክሊፕ ናይ ሓንቲ ሙዚቃ ክኸውን ይኽእል። ብዛዕባ ከምዚታት ማለት እዩ እቲ ክሪቲሲዝም ወይ እቲ ነቐፌታ። ንኣብነት ሓደ ናይ ፊልም ክኢላ ምናልባት ንሓንቲ ፊልም ስሕባ ውርድ ከብላ ክእል እዩ። ከም ድላዩ ገይሩ ካብቲ ሰብ ዝጸንሓ፣ ናይ ሰብ ዝጸንሓ ክብሪ ባይታ ከብጽሓ ክእል እዩ። እዚ ሰብ እዚ እታ ፊልም ክትዕረ ስለ ደለየ ደይኮነ፣ ምናልባት ንፉዕ ነቓፊ ክኸውን እሞ ናይ ገዛእ ርእሱ ክብሪ ሓፍ ከብል ዝደለየ ክኸውን ይኽእል እዩ። ንፉዓት ናይ ብሓቂ ንፊልም ዝነቕፉ የለውን ማለት ኣይኮንኩን። ግን እዚ እንታይ ሽሙ ዘይሓዘ፣ ልክዕ መስርዑ ዘይሓዘ ወይ ከዓ ሌጋል ዝኾነ ሕጋዊ ኣተሓሕዛ ዘይኮነ ኣነቓቕፋ፣ ምናልባት ሽምካ ከዕቢ ዝመስል፣ ንምዕባይ ዝመስል ኣነቓቕፋ፣ ፕሮፌሽናል ዝበሃል ኣነቓቕፋ እውን ኣሎ። ነቲ ፊልም፣ ብዋጋ እቲ ፊልም ሲ ንስኻ እውን ሓፍ ትብል ኣለካ እንዲት ሞያ፣ ግን ነብስኻ እውን ኣብ ዕዳጋ ከተሪኣ እሞ ሓደ ንፉዕ ሰብ መሲልካ ንምርኣይ ኣሎ። መሰረቱ ክዝርዝሮም ኣይትኽእልን ኢኻ፣ ወዲእኻ ክትውድኦም ኣይትኽእልን ኢኻ ዓይነታት ነቐፌታ። መሰረቱ ግን ኣብ ክልተ እዮም ዝምቀሉ። እቲ ሃናጺ ዝበሃልን እቲ ሃሳዪ ዝበሃልን። እቲ ሃናጺ ዝበሃል ነቲ ሰብ ነቲ ጎዲልዎ ዘሎ መሊኡ፣ ጌጋታቱ ኣዕርዩ፣ ስርሑ ከጸብቐሉ ዝኽእል ክኸውን እንከሎ፣ እቲ ኣዕናዊ ኸኣ ብፍላጥ ይኹን ብዘይፍላጥ እቲ ነቓፊ ዝበሃል ሰብ ነቲ ተነቃፊ ዝበሃል ሰብ ብጉጉይ ኣነቓቕፋ ክነቕፎ እንከሎ፣ እቲ ተነቃፊ ኸኣ ስነ ኣእምራዊ ድዩ ወይ ገለ ሃስያታት ወርዶ ነቲ ሰብ፣ ነቲ ተነቃፊ። ሕጂ ተምጽኦ ለውጢ የለን። ወይ ኣብ መንጎኦም ምፍሕፋሕ ይፍጠር፣ ነቲ ስራሕ እውን ግቡእ ኣይትሰርሖን፣ ኣብ ስራሕ ለውጢ ይመጽእ፣ ገለ ይመጽእ፣ ንሓድሕዶም ንሳቶም እውን ይፈሓፍሑ። እዚ እቲ ሃሳዪ ዝበሃል እንታይ ሽሙ እዩ። ንባዕሉ እቲ ሃሳዪ ዝበሃል ብዙሓት ዓይነታት ነቐፌታታት ኣለዎ። እቲ ሃናጺ ዝበሃል ከኣ ብዙሓት ዓይነታት ነቐፌታ ኣለዎ። ግን ብሓፈሻ ኣብዘን ክልተ እዚአን ክንምድቦም ንኽእል። ከምዚ ዝተገልጸ፣ ደቂ ሰባት ኣብ እንሰርሓሉ ኮነ ኣብ እንጋገየሉ ፍርዳዊ ዝኾነ ነቐፌታ ክልግሱልና ይረኣዩ እዮም። ስራሓትካ ናብ ህዝቢ ክሳብ ዘቕረብካ፣ ህዝቢ እውን በቲ ዝተዓዘቦ ነቲ ዝፈልጦ ክእርመካ ግድን ይኸውን። ኪኖቲ ንምእራም ዝግበር ዝርርብ ደረጃኻ ዝያዳ ንምውሳኽ እውን በቲ ካልእ ሸነኹ ምዃኑ ምርዳእ የድሊ። ብሓፈሻ ነቐፌታ ንዝሰርሐን ኣብ መስርሕ ንዝርከብን ሰብ ዝእረመሉ ካብ ኮነ፣ ኣብ መስርሕ ግብረ መልሲ ናይ ነቓፍን ተነቃፍን ክልቲኦም እወታዊ ኣመላኻኽታ ክህልዎምን ብንጹህ ልቢ ንምቕባል ድልዋት ኮይኖም ክጸንሑሉን ይግባእ። ብመንጽር ነቐፍቲ እምበኣር ካብቲ ብዕትበት ከነስተብህለሉ ዝግባእ ቅኑዕ ኣነቓቕፋ ሜላ ምኽታል እዩ። ቅኑዕ ኣነቓቕፋ ሜላ፣ መጀመርያ ካብታ ኣቐዲመ ዝበልኩዋ ብዛዕባ እቲ ትነቕፎ ዘለኻ ጉዳይ ወይ ሰብ እኹል ሓበሬታ ክህልወካ ክኽእል ኣለዎ። እኹል ዝኾነ ሓበሬታ ከይሓዝካ ምዝራብ እቲ ጉድኣቱ ስለ ዝበዝሕ ተወገድናዮ ተመራጺ እዩ። እንደገና ኣዚኻ ክሪቲካል ምዃን ከኣ ምሻሎ ጽቡቕ ኣይኮነን። ኩሉ ግዜ ንፎልት ፋይንደርስ ዝበሃሉ ኣለዉ ሰባት፣ ኩሉ ግዜ ሕማቕ ነገራት ጥራይ ዝደልዩ። ሕጂ ከምኡ ዓይነት ሰብ ከኣ ክትከውን የብልካን። እቲ ሕማቕ ክትነቕፎ ዘለካ፣ እቲ ጉድለት ትብሎ ምሽ ትርእዮ ክትደሊ ኢኻ። ተዛማዲ ድማ እቲ ጽቡቕ ጎድንታት ናይቲ ሰብ ወይ ናይቲ ስራሕ ከ እንታይ ኢልና ድማ ክንሓስብ ክንክእል ኣለና። ስለዚ ብኸምዚ ምኽንያት ከኣ ብኸምዚ መገዲ ባላንስ ዝኾነ ኣረኣእያ ይህልወና እሞ ኣብቲ ንነቕፈሉ ግዜ ኸዓ ኣዚና ሃሰይቲ ኣይንኸውንን ማለት እዩ። ከምታ ናይቲ ተነቃፊ ሰብ እንታይ ክኾን ኣለዎ ዝበልካያ፣ ልክዕ ከምኣ ድማ እቲ ዝነቅፍ ዘሎ ሰብ ድማ ከም ቅድሚ ሕጂ ዘሎ ኣብቲ ሰብ ኣተሓሳስባ ወይ ኣብቲ ጉዳይ ኣብቲ ትነቕፈሉ እዋን ከተንጸባርቖ የብልካን። ጽልኢ ተኾይኑ ጽልኢ ካብኡ ከተተንብህ የብልካን። ፍትወት ተኾይኑ ከዓ ኣዚኻ ከም ትፈትዎ ዝተሓልየሉ ሰብ ይኹን ክጋገ ከሎ ግን ልክዑ ክትህቦ ክትክእል ኣለካ። ስለዚ ነቐፍቲ ከዓ ከምዚ ዓይነት ኳሊቲ ክህልዎም ኣለዎ ማለት እዩ። እዋናዊ ክኸውን ኣለዎ። ምስ ሓለፈ እንታይ ይገብረሉ? ኣብ እዋኑ ክዕርዮ ዝኽእል ነገር እንተ ደኣ ኮይኑ ኢኻ ክትነቕፎ ደለካ። እዋን ምስ ሓለፈ ትርጉም የብሉን። ዘምፅኦ ለውጢ የለን። ንስለ ዘረባ ኢኻ ትዛረቦ ደለኻ፣ ንስለ ነቲ ሰብ ሕማቕ ኣተሓሳስባ ክትሕስቦ እምበር ትርጉም ዘለዎ ኣይኮነን። ሕጂ ክብደት ኣለዎ። ተኣኪብካ ምግባር ልክዕ ከምቲ ምእካቡ ዝተኣከበ ነገር ኩሉ ግዜ ከቢድ እዩ። ሕጅስ ቁኑዕ ኣይኮነን። ሓደ ሓደ ግዜ ኣብ ዝተፈላለየ ኣርእስትታት ወይ ዛዕባታት ነቐፌታ ኣብ ዝወሃበሉ ብሰንኪ ናይ ቃላት ኣጠቓቕማ ምስ ሰባት ግርጭት ክፍጠር ይረአ። ንሓደ ሰብ ገጽ ንገጽ ኣብ እንነቕፈሉ ግዜ እነውጽኦም ቃላት ኮኑ ኣገባብ ኣደማምጻና፣ ገጻዊ ኣገላልጻን ካብቶም ጥንቃቐ ዝሓቱ እዮም። ኣብ ኣዘራርባና ጥንቃቐ ዝመልኦን ልዝበት ብዘለዎ ኣገባብ ክንዛረብ ከኣ ተመራጺ እዩ። ብጣዕሚ ገደስቲ ቃላት ብቐንዶም ዘይኮነሲ እቲ ድምፂ ናይቶም ቃላት ከማን እቲ ቶን እቲ ብርትዐ ናይቲ ድምፂ ብጣዕሚ ወሳኒ እዩ። ንሓደ ሰብ ቀስ ኢልካን ብልኡም ወይ ብናይቶም ቃላት ኣዘራርባ እቲ ስፒድ ናቱ ቀስ ዝበለን ትሕት ዝበለ ድምፂ ጌርካ ዝነቐፍካዮን ብዓውታን ብቕልጡፍን ዝነቐፍካዮ እቲ ሓደ ዓይነት ቃላት ጌርካ ማለት እዩ። ሓደ ዓይነት ቃላት ጌርካስ ኣብቲ ብቐስታን ትሕት ዝበለ ድምፂ ጌርካ ነቒፍካዮን ብዓውታን ብቕልጡፍን እንድሕር ነቒፍካዮ በበይኑ መልእኽቲ እዩ ዘለዎ። ኣብቲ ፀርፊ እዩ፣ ኣብቲ ቅልጣፈን ዓውታን ዘለዎ ዓውታ ኣየስምዕን እዩ። ዓው ኢልና ስለ ዝፀዋዕና ነስምዕ ይመስለና እምበር ዓውታ ኣየስምዕን፣ የፅምም እዩ። ከተስምዕ ተደሊኻ ቀስ ኢልካ ኢኻ ትዛረብ። ሕጂ ይትረፍ ዶ ቃላት ንባዕሎም ቃላት ቀይርካስ እቶም ቃላት ከም ዘለዎም ኣብቲ ስፒድን ወይ ከዓ ኣብቲ ፍጥነትን ኣብቲ ቶን ናይቲ ብርትዐ ናይቲ ድምፅን ፍልልይ ኣሎ። ሕጂ እቶም ብትሑት ድምፅን ብውሑድ ፍጥነትን ዝተዛረብካዮም ዝያዳ ተሰማዕቲ እዮም። እቶም ብዓውታ ትበልካዮም ናብ ከምዚ ኣግሬሽን ወይ ከዓ ናብ ባእሲ ገፁ ዓይነት ዘምርሕ መልእኽቲ እዩ ዘለዎም። ኣብ ነቐፌታ ንጥቀመሎም ቃላት ብጣዕሚ ኣገደስቲ እዮም። ፍርዳዊ ዝኾነ ጃጅመንት ዝሓወሶ ጉዳይ እንድዩ። ሕጂ ሃናፂ ክኸውን እንተኾይኑ ናይ ነቃፍን ናይ ተነቃፍን ዕዙዝ ተራ ይፃወት ማለት እዩ። እዚ ማለት ሕጂ እቲ ንነቐፌታ ንጥቀመሉ ቃላት ብጣዕሚ ኣገዳሲ እዩ። ዘ ማጂክ ኦፍ ወርድስ ዝበሃል ኣሎ። ቃላት ናይ ሓደ ሰብ ዝጥቀመሉ ሲ ኣዝዩ ሓያል ፅልዋ እዩ ዘለዎም ኣብ ስምዒት ወይ ኣብ ሙድ ናይቲ ሰብ ማለት እዩ። ሕጂ ብቐሊል ቃላት ንሰብ እቲ ድርኺት ናቱ ንክሰርሕ ዝያዳ ሓፍ ከተብሎ ትኽእል። ብከምኡ ቀለልቲ ቃላት ድማ ብጣዕሚ ከዓ ከተዕንዎ ትኽእል ኢኻ። ስለዚ ኣብ ነቀፌታ ንጥቀመሎም ቃላት ኣዝዮም ኣገደስቲ እዮም። ንኣብነት ሃናፂ ነቐፌታ ክትህብ ኣብ ትሕልነሉ ግዜ ከምቲ ሞስት ኦፍ ታይም ክንገብሮ ዝግባኣና ማለት እዩ። እቶም ቃላት ካብ ዝተኻእለ መጠን ነቲ ሰብ ዘይሃሲ ተኾነ ተመራፂ ይኸውን። ወላዲ ኮንካ እስኪ ኺድ፣ ወላዲ ኮንካ ኺድ፣ ውላድካ ኣለካ ኣብ ቤት ትምህርቲ እቲ መምህርሲ እዚ ወድኻ ሕማቕ ይብል። ረያ ሕማቕ ይብለካ ኣሎ። እንተበለካ ዶ ትሓሽ ወይ ከኣሲ እዚ ወድኻ ንፉዕ ኣይኮነን። እተን መልእኽተን ሓንቲ እየን። እተን መልእኽቲ ሓንቲ እየን፣ ዋላ ሓንቲ ፍልልይ የብለን። እቲ ቆልዓ ብቑዕ ዘይምዃኑ እየን ዝገልጻ። ኣብቲ ኣበሃህላ ግን እቲ ሕማቕ ምዃኑ ይገልጽ ኣሎ፣ እቲ ኸኣ ዘይንፉዕ ምዃኑ። ሕጂ ነቲ ወላዲ ኣበይ ክትርድኦ ትኽእል መሲልካ? ኣብታ ልእም ኢላ ወይ ኢንዳይረክት ወይ ቀጥታዊ ዘይኮነት ኣበሃህላ ኣብኡ ነእምሮኡ ክፍት ከተብሎ ትኽእል እሞ ተኣራሚ ዝበሃል ስጉምቲ ክወስድ ይኽእል። ስለዚስ ኣብ ከምዚ ቃላት ትርጉም ኣለዎም። ኣብ ኩሉ በቃ ኢንዳይረክት ኮይኖም ተተገለጹ ይሓሹ። ኢንዳይረክት ብቐጥታ ከምዚ ኢኻ፣ ከምዚ ኢኻ ዘይኮነስ ከምዚ እንተዝኸውን ዶ፣ ከምዚ እንተዝኸውን ዶ፣ ከምዚ እንተዝኸውን፣ ከምዚ ይኮነን፣ ካብ ከምዚ እዩ ምባል፣ ኣሉታ ኣልዒልካ ካብ ከምዚ እዩ ምባል፣ ከምዚ ይኮነን፣ ኣይኮነን፣ ንኣብነት ጽቡቕ ኣይኮነን፣ ሕማቕ ኢኻ ምባል፣ ኣወንታ እንዲ ዝመስል ዘገላልጻ እዚ፣ ጽቡቕ ኣይኮነን ምባል ሓይሽ ካብ ሕማቕ እዩ ነይሩ። እዚ ኣይኮነን ኢልካ ትገልጾ፣ ኣይኮነን፣ ኣይኮነን እንዳልካ ምናልባት ቁሩብ ፍኹስ ዝበለ ክመስል ይኽእል። እቲ መልእኽቱ ሓደ ዓይነት እንከሎ፣ ብተዘዋዋሪ እዩ። ግን ነቲ ናይ ኣእምሮ ሰባት ክፍት ዘብል ኮይኑ ዓይነት። ገለ ገለ ሰባት ብሕማቕ ጎድንኻ ሪኦም ነቒፎምኻ ጥራይ ዝኸዱ ኣለዉ። በንጻሩ ድማ ምስ መእረምትኡን ሃናጺ ሓሳብን ዝልግሱ እውን ኣለዉ። ንዝኾነ ሰብ ነቐፌታ ከተቕርበሉ ዝከኣል እኳ እንተኾነ፣ ሃሳይ ብዘይ ዝኾነ መገዲ ክቐርብ ግን ግዴታዊ እዩ። እቲ ምንታይ ክሳብ ጽቡቕ ድሌት ዘበገስካ ዝኾንካ። ከምዚ ምስ ዝኸውን ከኣ ርእይቶኻ ልክዕነቱ ዝሓለወን ጽልውኡን ድማ ኣድማዒ ይኸውን። ለውጢ ክመጽእ እንተ ደኣ ኣልይዎስ እቲ ዝሰርሕ ሰብ እቲ ተነቃፊ እዩ ነቶም ለውጥታት ዘምጽኦም። እቲ ኣብ ተግባር ዘውዕሎም ናይ ኩላትካ ስራሕ ዋላ ይኹን ኣብ ተግባር ዘውዕሎም ግን እቲ ተነቃፊ ሰብ እዩ። ስለዚ ከም ነቐፍቲ ክንገብሮም ዘለና ነገራት ኣለዉ። መጀመርያ ፍቓድ ክንሓትት ኣለና። ፍቓደኛ ድዩ እቲ ሰብ ክንቀፍ? ኣልዕል ኣቢልካ ኣብ መንገዲ ስለ ዝጸናሕካ ስሕብ ሽምጥጥ፣ ስሕብ ሽምጥጥ ተቢልካዮ ምናልባት ኣብታ ድሮ ፍቓድ ከይሓተትካ እንከለኻ ኣብ ባእሲ ክትበጽሕ ትኽእል ኢኻ። መጀመርያ ፍቓድ ትረክብ። ድሕሪ ፍቓድ ምርካብካ ኣውንታ ናይቲ ዝሰርሖ ኣቐዲሙ ዝሰርሖ ስራሕሲ ኣውንትኡ ትገልጽ። ኣብዚ ክሳብ ክንድዚ ነይሩ ጽባቐ ትብል እሞ ገለ ነገር ከም ዝሰርሐ ይርድኦ። ሽዑ ኣእምሮኡ ክፉት እዩ ዝኸውን። ንዝኾነ ነገር ክቕበል ይኽእል እዩ። ኣውንታ ተቐድም፣ ድሕሪኡ እቲ ክምላእ ወይ ከኣ ጎዲሉ ዝበልካዮ ከኣ ትውስኸሉ ነቲ ሰብ። ብድሕሪኡ እንታይ ክመጽእ ይኽእል? ነቲ ሰብ ኣይኮንካን፣ ንስራሕ እምበር ነቲ ሰብ ኣይኮንካን ትነቕፎ። ሰብ ኣይንቀፍን እዩ። ከም ዘለዎ እስኻ ንፉዕ ጸሓፊ ይኮነን እንተ ደኣ ኢልካዮን፣ ጽቡቕ ኣይጸሓፍካ ኢልካዮን በበይኑ እዩ። ንፉዕ ጸሓፊ ኮንካ ብሕጂ እውን ከተፍሪ ትኽእል ኢኻ፣ ንፉዕ ኣይኮንካን እንተ ደኣ ኢልካዮ። ነታ ስራሕ ብፍሉይ እንድሕር ደኣ ጠቒስካያ ግን፣ ዋላ ብኣሉታ ጥቐሳ ኣብኡ ትሓይሽ። እዚኣ ከምዚ ነበረትን ከምዚ ነበረትን። መሰረቱ ኣእምሮኡ ከፊትካ ስለ ዘለኻ በቲ ኣወንታዊ መዳይ፣ እቲ ኣወንታዊ መዳይ እውን ብንጹር ዝኾነ መንገዲ ኣብዚ መዳይ እዚ፣ ኣብዚ መዳይ ጽቡቕ እኹል ኣይኮነን። ኣዝዩ እኹል ኣይኮነን። ኣበይ እያ ጽብቕቲ ነይራ? ጽቡቕ ጌርካ ትገልጸሉ። ብድሕሪኡ ናብቲ ሕማቕ ከኣ ልክዕ ከምኡ። ሕማቕ ኣቐዲምካ ጽቡቕ ተምጻእካ ኣይኣምነካን እዩ። ጽቡቕ ኣቐዲምካ ግን እቲ ሕማቕ ቦታ ክረክብ ይኽእል እዩ። ድሓር እሞ ዕብየት ክመጽእ ይኽእል እዩ። ንኣብነት ሕጂ ንስኻ ከም ማናጀር ኮንካ ዝቖጸርካዮ ሰብ ጸብጻብ ከቕርበልካ ሓቲትካዮ ንበል። እዚ ሰብዚ ኣቕሪብልካ ኣሎ ጸብጻብ፣ ግን ከምቲ ንስኻ ትደልዮ ኩሉ ኤርያስ ኣይሸፈነን ንበሎ። ሕጂ ሰብዚ ግን ሰሪሑ ኣሎ፣ ግዜ ኣጥፊኡ ኣሎ፣ ኤነርጂ ኣጥፊኡ ኣሎ ብታ ጉዳይ እቲኣ ምሽ። ስለዚ ኣብ ክንዲ ብሓንሳብ ርእይ ኣቢልካ ብምልእታ እታ ሪፖርት ዝሰራሕካዮ ብቑዕ ኣይኮነን ኣብ ክንዲ ትብሎ፣ ከምዝን ከምዝን ነጥብታት ኣእቲኻሉ ነርካ እንተትኸውን ዝያዳ ኣድማዒ ምኾነ ክትብሎ ትኽእል። ሕጂ ብልስልስ ዝበለ ኣገባብ ክንጥቀም እንድሕር ክኢልና እቲ ቃላትና ማለት እዩ፣ እቲ ነቐፌታና ኸኣ ብዓይኒ እቲ ዝንቀፍ ዘሎ ሰብ ዝያዳ ተቐባልነት ክህልዎ ይኽእል፣ ጠቓሚ ድማ ውጽኢት ክንርእየሉ ንኽእል ማለት እዩ። ንነቐፌታ ዝተቓልዐ ሰብ መን እዩ ዝብል ሕቶ መልሲ ንጹር እዩ። ዝሰርሐ። ዝሰርሐ ማለት ከኣ ዘበርከተ እዩ። ዘበርከተ እምበኣር ኣበርክትኡ ቀጻሊ ክኸውን እንተ ደኣ ኮይኑ ብነቐፌታ ክድገፍ ኣለዎ። ስለዚ ነቐፌታ ረብሕኡ ብዓቢኡ ነቲ ዝጋገ ዘሎ ሰብ እዩ። ስለ ዝኾነ ተነቃፊ ካብ ወድዓውነት ዝብገስ ነቐፌታ ምዃኑ ምስ ዝግንዘብ ንውልቃዊ ምዕባሌኡ ምዃኑ ተረዲኡ ብኸመይ ተኣሪሙ ንመጻኢ ክሓስብ ደኣ ኣለዎ እምበር ሰሚዕካ ከም ዘይሰማዕካ ምዃን ከም ዘውደቕካ ምፍላጥ እውን ኣገዳሲ እዩ። ስለዚ ብንጹህ ልብኻ ምቕባልሲ ዝመስልዎ የለን። እቲ ምንታይ ኣብ እንንቀፈሉ እዋን ውጽኢታውያን ኮይንና ናይ ምውጻእ ተኽእሎና ክዓቢ ስለ ዝኽእል። ተነቃፊ ብዝተኻእለ መጠን ከምዚ ቅድሚ ሕጂ ዝነበረና ሓሳባት ብዛዕባ ሓደ ሰብ ከነወግድ ክንክእል ኣለና። ማለት ኣነ ኣብ ህይወተይ ብዙሕ ዓይነት ሰባት ከጋጥሙኒ ይኽእሉ፣ ገሊኦም ዝጸልኦም፣ ገሊኦም ዝፈትዎም። ሕጂ ብዛዕባ ሓንቲ ናተይ ጉድለት ካብቲ ዝጸልኦ ሰብ እንድሕር መጺኒ፣ ኣብታ ግዜ ነቐፌታ እንታይ እዩ ኮይኑ? እዚ እኮ ጽልኡ እዩ ዘመሓላልፈለይ ዘሎ፣ የማልሰለይ ዘሎ ክብል እዩ። ሕጂ ከምዚ ዓይነት ሓሳባት ከነወግድ ክንክእል ኣለና። ዝኾነ ክነቕፈና ዝመጸ ሰብ መጀመርያ ብጽቡቕ መንፈስ ክንቅበሎ ክንክእል ኣለና። እንደገና ኩሉ ግዜ ከነመሓየሽ ከዓ ክንፍትን ኣለና። እዚ ክኸውን ከሎ ግን እቲ ንስኻ ትኣምነሉ መርገጺ ክትስሕት ኣለካ ማለት ኣይኮነን። ኩሉ ግዜ በብዝተነቐፍካዮ ክትቅየር ኣለካ ማለት ኣይኮነን። ንስኻ ትኣምነሉ ብርግጽ ቅኑዕ እዩ ትብሎ መገዲ ክትሕዝ ኣለካ። ግን ሰብ ከምዚ ዓይነት ጌጋ ትገብር ኣለኻ ክብለካ ከሎ ኸዓ ብልክዕ ትጋገ ኣለኻ ዲኻ የለኻን ኣመዛዚንካ ክትሓስብ ክትክእል ኣለካ መጀመርያ። ኩሉ ዝነቕፈካ ዘሎ ማለት ከዓ ኩሉ ጸላኢኻ ማለት ክሳብ ዘይኮነ ብቕንዕና ተተቐበልካዮ ዝሓሸ እዩ ናይ ውልቅኻ ምዕባለ ማለት እዩ። ኦፐን ምዃን ንኹሉ ሲ ነብሱ ከዓ ዘይምቕያር። ብሓንቲ ነቐፌታ ሲ ኩላታ ዝነበራስ ናብታ ዝብላ ዘለዎ ክቕየር የብሉን። ኣብ ነብሱ ምእማን ግን ጎደለታት ከም ዘለዎ ከዓ ምፍላጥ። ሙሉእ ሰብ ዝበሃል ነገር ከም ሙሉእ ሰብ ከም ዘየለ ክፈልጥ ክኽእል ኣለዎ። ብዋጋ ስርሑ ታሕቲ ክወድቕ ኣይብሉን። ስለ ዝሰርሐ ሓፊሩ ካብቲ ዝነበሮ ንታሕቲ ክኸይድ ኣይክእልን እዩ። ስለ ዝሰርሐ እዩ። እቶም ነቐፌታታት ዝበሃሉ ዋላ ጌጋታት እኳ ደይኮኑስ ጎደለታት እውን ክኾኑ ይኽእሉ እዮም። ጌጋ ካልእ እንድዩ፣ ኣንጻር ኣንፈትካ ዋላ ጌጋ እውን ክኸውን ይኽእል እዩ። ጌጋ ጎደለታት ክኾኑ ይኽእሉ እንድዮም፣ ግን ካብ ጌጋታትካ ክትእረም ከም ትኽእል፣ ከተዕብዮም ከም ትኽእል፣ ጌጋታትካ እንዳወተፍካ እቲ ዘለኻዮ ደረጃ ከተንውሕ ከም ትኽእል ተብል ምግባእ። እታ ዲፈንሲቭ ዘይምዃንካ፣ ተኸላኻላይ ዘይምዃን፣ የቐንየለይ ምባል፣ የቐንየለይ ስለ ርእይቶኻ ምባል፣ ክትጽረፍ ከዓ ዕድል ዘይምሃብ። ቀዳማይ መዓልቲ ክትጽረፍ እዝንኻ፣ ንዝኹሉ እዝንኻ ምሃብ ዘይኮነስ፣ ክላእ እስኻ ሕማቕ ኢኻ ገለመለ እንዳበሉኻ፣ ንዓኻ ሞራልካ ሰብርሲ ካልኣይ ሰነፍ ኢኻ ክትጽበየሎም የብልካን። ኣብዚ ናይ ነቐፌታ መስርሕ ብዙሓት ሕቶታት ክለዓሉ ይኽእሉ እዮም። በቲ ናይ ገዛእ ርእሶም ሕቶታት ከኣ ነናቶም መልስታት ይርከቦም። ስለዚ ነቐፍትና ኣፍቀርትና ድዮም? ንዝነቕፉናኸ ከነለልዮም ዲና ዘለና? መዓስከ ንንቀፍ? ካልእ ዝብሉ ሕቶታት እውን ምፍላጥ ኣገዳሲ እዩ። እቲ ዝነቕፈካ ዘሎ ሰብ መን እዩ ከተለሊ ዝያዳ ተመራጺ ይመስለኒ። ንኣብነት ምኩር በዓል ሞያ ድዩ ከምኡ ዝብለካ ዘሎስ ወይስ ብዙሕ ኣፍልጦ ዘይብሉ ሓላፊ መገዲ እዩ እዚ ሰብ እዚ? ምሻሎ ጀነራሊ ዘለዎ ክሳይ ድዩ ዝዛረብ ዘሎ ወይስ ኣብ ሳይንቲፊካሊ ቤዝ ዝኾነ ፍልጠት ተመርኪሱ እዩ ዝነቕፈካ ዘሎ ክትፈልጥ ኣገዳሲ ይመስለኒ። ምኽንያቱ እቲ ነቐፌታ ክትቅበሎ ዲኻ፣ ክትሰርሓሉ ዲኻ ወይስ ሰሚዕካዮ ጥራሕ ኢኻ ክትሓልፍ ክትውስን ከድልየካ እዩ። ሕጂ ኣብ ሓደ ሓደ ግዜ መን ነቕፈካ ኣሎ ክትፈልጥ ከኣ ኣድላዪ እዩ። ኣመል ዘለዎ ሰብ ከኣ ክትፈልጦ ኣለካ። ኣመል ዘለዎ ሰብሲ ዋላ ደንጊጽካሉ ትኸይድ። ምናልባት ንስኻ እውን ክትሪኦ ኢኻ፣ ኣመለኛ ኢኻ ክትብሎ ኢኻ ማለት እዩ። ሕጂ ኩሎም ኣፍቀርትኻ እዮም እኳ ተዘይበሉ፣ እቶም ሃናጺ ዝህቡኻ ግን፣ እቶም ሃናጺ ዝኾነ ኣብዚኣን ኣብዚኣንሲ ከምዚኣ ተትገብራ ዝብሉኻ፣ እዚኦም ፈተውቲ ስራሕኻ እዮም፣ ፈተውቲ ስራሕኻ እዮም፣ ፈተውትኻ እዮም፣ ንዓኻ ንዕብየትካ ዝኾኑ ሰባት እዮም። ከድልዩኻ እዮም እውን፣ ኣዝዮም ከድልዩኻ እዮም። ግን ኩሎም ኣፍቀርትኻ እዮም እሞ ንኩሎም ስምዓዮም ክንብል ኣይንኽእልን። ኣነ ከም ሰብ ኣይኣምነሉን እየ። ኩሉ ሰብ ዝነቕፈኒ፣ ዘዝሓለፈ መንገዲ ክነቕፈኒ ኣይቅበለካን እየ ኣይብሎን እየ። ግን እንታይ ጥራይ እየ ዝገብር? የቐንየለይ፣ ግዜ የብለይን ገለ ኢልካ ክትከይድ ትኽእል ኢኻ። ግዜኻ እውን ክሕሽሸልካ ይኽእል እዩ። ግንሲ ኩሎም ኣፍቀርትኻ እዮም ገለ ኢልካ ክትኣምነሉ ኣይትኽእልን ኢኻ። ኣፍቀርትኻ ስለ ዘይኮኑ ኸዓ ግብረ መልሲ መልሰሎም ኣይኮነን። ነቐፌታ ኣብ እንገብሮ ኣካይዳ ኣዝዩ ኣገዳሲ ክፋል ተራ ዝጻወት ከም ምዃኑ መጠን ክህሉን ክቕጽልን ዘለዎ እዩ። ይኹን ግን መድረኽ ንነቐፌታ ረኺበልካ ውሽጣዊ ቅርሕንትኻን ጽልኣትካን ከተውጽእ እንተጀሚርካ ትርጉም ነቐፌታ ብዝንቡዕ ተረዲእካዮን ተጠቂምካሉን ኣለኻ ማለት እዩ። ተነቃፊ እውን ነዚ ስለ ዝርዳእ ዘረባኻ ትርጉም ኣልቦ ኮይኑ እዩ ዝተርፍ። ነቐፍቲ ኮይንና ኣብ እነቕርበሉ እዋን ብዛዕባ እቲ እንብሎ እኹል ሓበሬታ ምውናን፣ እዚ ማለት ጭቡጥ ነገር ዘለዎ ዘረባ ክንዛረብ ዝያዳ ኣገዳሲ እዩ። ተነቀፍቲ ኣብ እንኾነሉ ግዜ ድማ ንኹሉ ንዝነቕፈና ሰብ ጸላኢና ከም ዘይኮነ ተረዲእና ንዝመጸ ነቐፌታ ናይ ምቕባልን ናይ ምስማዕን ዓቕምን ከነማዕብል ይግብኣና።